እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ሰንበት 20 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀነጥታቱ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ሰማእታት ኤርትራ ንምዝካር ትማሊ ጸሎተ ፍትሓትን ዱዓን ተኻይዱ። ብምኽንያት መዓልቲ ሰማእታት ኣብ ኩለን ዞባታት ሃገርና ምትካል ፈልስታት ተኻይዱ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ንዝተዳለወ ጸብጻብ ኻልድ መሓመድ ብርሃን ከቕርቦ እዩ። ብደረጃ ሃገር ሎሚ ሰዓት 8 ንግሆ ኣብ መካነ መቓብር ሓርበኛታት ኣስመራ ኣብ ዝተኻየደ ኣብ ምንባር ዕምባባ ጥራይ ዝተሓጽረ ወግዓዊ ስነ ስርዓት፣ ፕሬዚደንት ኢሳያስ ኣፈወርቂ ንኽብርቶም በጃ ሃገር ዝሓለፉ ጀጋኑ ኣኽሊል ዕምባባ ኣንቢሩ። ሰልፈኛ ንክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ። ኣብ ኩለን ዞባታት ሃገርና እውን እታ ዕለት ኣብ መቓብር ሓርበኛታት ዕምባባ ብምንባር፣ መደባት ምግራብ ብምስልሳልን ስነ ጥበባዊ መሰናድኦታት ብምድላውን እያ ተዘኪራ። ትማሊ 19 ሰነ ምሸት ህዝቢ ብመሰረቲ ብሃገራዊ ኣወሃሃዲ ሽማግለ በዓላት ዝወፀ ንቅጥዕታት ምክልኻል ለበዳ ኮቪድ-19 ዝምልከት መምርሒ ኣኣብ ቤቱ ሽምዓን ጥዋፍን ብምውላዕ ሰማእታቱ ዘኪሩ ኣምስዩ። እዚ ከምዚ ኢሉ እንከሎ፣ ሎሚ ልክዕ ሰዓት 1 ድሕሪ ቀትሪ እቲ ልሙድ ብድምፂ ሓፋሽ ኤርትራን ኣገልግሎት ቴሌቪዥን ኤርትራን ብቐጥታ ዝምራሕ ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣኣብ ቤቶም ኮይኖም ዝሳተፍዎን ብሕልና ምስ ሰማእታቶም ዝራኸብሉን ሓበራዊ ናይ 1 ደቂቕ ናይ ዝኽረ ሰማእታት መደብ ክካየድ እዩ። ኣብ ምምጻእ ናጽነትን ምውሓስ ልኡላውነትን በጃ ንዝሓለፉ ጀጋኑ ሰማእታት ኤርትራ ንምዝካር ትማሊ 19 ሰነ ኣብ ከተማ ኣስመራ ደብረ ሳህለ ቤተ ክርስቲያን ቅዱስ ሚካኤል ጸሎተ ፍትሓት፣ ኣብ መስጊድ ኣልኹላፋ ኣልራሺዲን ድማ ደርስን ዱዓን ተኻይዱ። ኣብ ሰዓታት ንግሆ ኣብ ዝተኻየደ ስነ ስርዓት ጸሎተ ፍትሓት ብፁዕ ወቅዱስ ኣቡነ ቄርሎስ ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝርከብዎም መራሕቲ ሃይማኖት፣ ኣባላት ቅዱስ ሲኖዶስ፣ ጳጳሳትን ሊቃነ ጳጳሳትን ከምኡውን ሊቃውንትን ካልኦትን ጸሎት ኣብጺሖም። ብፁዕ ወቅዱስ ኣቡነ ቄርሎስ ኣብ ዘስምዕዎ መልእኽቲ፣ ትርጉም መስዋእትን ብመስዋእቲ ዝተረጋገጸትን ዝተዋሕሰትን ናጽነት ኤርትራን ረዚን ምዃኑ ብምጥቃስ፣ ህዝቢ በብዓቕሙ ንስድራ ሰማእታቱ ዝገብሮ ምሕብሓብን ደገፍን ክቕጽሎ፣ ሓድነቱ ኣትሪሩ ድማ ብፍቕርን ሓልዮትን ሃገሩ ክሕሉን ከልምዕን ተላብዮም። ብተመሳሳሊ ኣብ ሰዓታት ድሕሪ ቀትሪ ኣብ መስጊድ ኣልኹላፋ ኣልራሺዲን ኣብ ዝተኻየደ ደርስ፣ ብኣካያዲ ስራሕ ሙፍቲ ኤርትራ ሸኽ ሳልም ኢብራሂም ኣልሙኽታር ዝተመርሐ ሰላትን ዱዓን ተኻይዱ። ሸኽ ሳልም ኢብራሂም ኣልሙኽታር ኣብ ዘስምዕዎ ቃል፣ ምንባይ ስድራ ሰማእታት ንመንግስቲ ጥራይ ክግደፍ ስለ ዘይግባእ፣ ኩሉ ዜጋ ብገንዘብ፣ ብዓይነት ይኹን ብሞራል ክሕግዝ ከም ዝግባእ ኣስሚሮምሉ። ሸኽ ሳልም ኣስዒቦም፣ ምርጫ ሙፍቲ ኤርትራ ኣብ ቀረባ ግዜ ንምግባር ምድላዋት ይጻፈፍ ከም ዘሎ ገሊጾም። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣብ ኩለን ዘባታት ሃገርና ምትካል ፈልስታት፣ ምኹዓት ንፈልስታት ዝኸውን ጎዳጉዲ ምኹስኳስን ጽሬትን ዘጠቓልል ማእቶታዊ ንጥፈታት ተኻይዱ። ወከልቲ ኤሪና ዝለኣኽዎ ትሕዝቶ ብመልክዕ ጸብጻብ ተዳልዩ ኣሎ፣ ፍርቱና ዓንዶም ከተቕርቦ እያ። ብመሰረት ዝበጽሓና ጸብጻባት፣ ኣብ ዞባ ማእከል ብቦርድ ማሕበራት ምትሕግጋዝ ተጋደልቲ ነበር ዝተወደበ ወፈራ ኣብ ፓርክ ሰማእታት ተሰላሲሉ። ኣቦ መንበር ቦርድ ማሕበር ምትሕግጋዝ ተጋደልቲ ነበር ተጋዳላይ ሰሎሞን ተወልደ ኣብ ዘስምዖ ቃል፣ ኣብዛ ዕለት ኣብ ሽዱሽቲኡ ዞባታት ልዕሊ 43 ማሕበራት ምትሕግጋዝ ተጋደልቲ ወፈራታት ብምውዳብ መብጽዕኦም ንትግባረ ሕድሪ ሰማእታት ተሐዲሶም። ተማሃሮን መምህራንን ኮሌጅ ስነ ፍልጠት ጥዕና ኦሮታ እውን ኣብ ቀጽሪ እቲ ኮሌጅ ንጥፈታት ምግራብ ከሰላስሉ ከለዉ፣ ካብ ዝተፈላለያ ንኡስ ዞባታት ማእከል ዝተዋጽኣ ኣባላት ጨንፈር ሃማደእ ድማ ኣብ መቓብር ሓርበኛታት ኣስመራ ናይ ጽሬት ማእቶት ኣካይደን። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሓጋዝ ሰራሕተኛታት ምምሕዳር፣ ኣባላት ፖሊስ፣ ከምኡውን ኣባላት ማሕበራት ምትሕግጋዝ ተጋደልቲ ነበር፣ ኣብ መካነ መቓብር ሓርበኛታትን ፓርክ ሰማእታትን ተመሳሳሊ ንጥፈታት ኣካይዶም። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሓጋዝ፣ ኣብ ዝሓለፈ ሽዱሽተ ኣዋርሕ ን952 ስድራ ስዉኣት ልዕሊ 1.1 ሚልዮን ናቕፋ ደበስ ከም ዝኸፈለ፣ ኣብ ውሽጥን ወጻእን ዝርከቡ ዜጋታት ዘበርከትዎ ልዕሊ 106,000 ናቕፋ ድማ ንዝምልከተን ስድራ ስዉኣት ከም እተመቓርሐ ሓቢሩ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣብ ከተማ መንደፈራ ስነ ጥበባዊ ስራሕ ዝሓዘ መደብ ኣብ ኣዳራሽ ኩዲ ሕምባሻ ቀሪቡ። እቲ መደብ ንርዝነትን ትርጉምን መስዋእቲ ብሓፈሻ፣ 20 ሰነ ድማ ብፍላይ ዘንጸባርቕ ግጥምታት፣ ደርፍታትን ድራማን ዘጠቓልል ምንባሩ ወኪል ኤሪና ሓቢሩ። ኣብቲ ኣጋጣሚ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘስምዖ ቃል፣ ነዚ ረኺብናዮ ዘለና ናጽነት፣ ልኡላውነትን ሰላምን ከነስተማቕር ብልጽቲ ህይወቶም ዝኸፈሉ ጀጋኑ ሰማእታት ዝገደፉልና ሕድሪ ብተወፋይነት ምትግባር ነፍሲ ወከፍ ዜጋ ክተግሃሉን ክውፈየሉን ዝግባእ ምዃኑ ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ባረንቱ ብሃማደአ ውዳበ መንእሰያት ሰራሕተኛታትን ኣባላት ማሕበር ምትሕግጋዝ ክፍለ ሰራዊት 70 ነበርን ዝተወደበ ናይ ምዝላይ፣ ምኹዓት ንፈልስታት ዝኸውን ጎዳጉዲ፣ ምክንኻን ኣግራብን ጽሬት ዘጠቓልል ማእቶታዊ ንጥፈታት ኣብ ቀጽሪ መካነ መቓብር ሓርበኛታት ተሰላሲሎም። ኣብ ዞባ ደቡብ ኣብ ውሽጢ ዝሓለፈ ሽዱሽተ ኣዋርሕ ልዕሊ 35 ሚልዮን ናቕፋ ደበስ ንስድራ ስዉኣት ከም እተኸፍለ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ሓላፊ ኣሃዱ ማሕበራዊ ድሕነት ኣቶ ፍራይ መሓሪ ገሊጹ። ንኣበርክቶ ዜጋታት ብዝምልከት ድማ ኣቶ ፍራይ ኣብ ወጻኢ ዝነብሩ ዜጋታት ዘበርከትዎ 221,000 ናቕፋ ን57 ዝምልከተን ስድራ ስዉኣት ከም እተመቓርሐ ኣነጺሩ። ኣብ ውሽጢ ሃገር ዝነብሩ ዜጋታት እውን ኣብ ርእሲ እቲ ዝገብርዎ ገንዘባዊ ኣበርክቶ በብኸባቢኦም ኣብ ወቕቲ ማሕረስን ካልእ ኣጋጣሚታትን እውን ጉልበታዊ ሓገዝ ከም ዝገብሩሎም ዝሓበረ ኣቶ ፍራይ፣ ብዝለዓለ ክቕጽል ዝግባእ ሰናይ ተግባር ምዃኑ ኣብሪሁ። ኣብ ዞባ ደቡብ ኣብ 2020 ልዕሊ 70 ሚልዮን ናቕፋ ደበስ ብመንግስቲ ክኽፈል እንከሎ፣ ን632 ኣዝየን ጽጉማት ስድራ ስዉኣት ድማ ኣስታት 2,670,000 ናቕፋ ደገፍ ከም እተገብረ ካብቲ ቤት ጽሕፈት ዝተረኽበ ሓበሬታ የነጽር። ክቡራት ተዓዘብትና፣ ነዚ ሰዓት ዝተዳለዉ ዜናታት ንምዝዛም ቀንዲ ርእስተ ዜና ክደግመልኩም። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ሰማእታት ኤርትራ ንምዝካር ትማሊ ጸሎተ ፍትሓትን ዱዓን ተኻይዱ። ብምኽንያት መዓልቲ ሰማእታት ኣብ ኩለን ዞባታት ሃገርና ምትካል ፈልስታት ተኻይዱ። ንሎም ሰንበት 20 ሰነ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ሰማእታትና ወትሩ ብስራሕ ይደበሱ።